መጽሓፍ ምሳሌ ምዕራፍ 13 ለባም ውሉድ ተግሳጻብኡ ይሰምዕ፣ መላገጽ ግና መግናሕቲ ኣይሰምዕን። ሰብ ብፍረኣፉ ሰናይ ይስሰ፣ ነፍሲ እቶም ጠለምቲ ግና ግፍዒ ትምገብ። ኣፉ ዝሕሉ ህይወቱ ይባልህ፣ ከናፍሩ ጋህ ዘብል ግና ጥፍኣት ይረኽቦ። ነፍሲ ሓካይ ሃረር ትብል ኣላ እሞ ገላ ኣይትረክብን፣ ነፍሲ ትጉሃት ግና ኣዝያ ትጸግብ። ጻድቕ ንዘረባ ሓሶት ይጸልኦ፣ ርሲእ ግና ይንውርን የነውርን። ጽድቂ ነቱም መገዱ ቁኑዕ ዝኾነ ትሕልዎ፣ ርሲእነት ግና ንሓጥእ የውድቖ። ገለ ዘይብሉስ ንርእሱ ሃብታም ዘይምስል ኣሎ፣ ብዙሕ ገንዘብ ከለዎስ ንርእሱ ድኻ ዘይምስል ኣሎ። ሃብታም ብገንዘቡ ንህይወቱ ይብጀዋ፣ ድኻ ግና ዘፈራርሆ የብሉን። ብርሃን ጻድቃን ሕጉስ እዩ፣ መብራህቲ ርሲኣን ግና ክጠፍእ እዩ። ካብ ትዕቢት ባእሲ ጥራይ እዩ ዝመጽእ፣ ጥበብ ግና ምስቶም ምኽሪ ዝቕበሉ እያ። ብኸምኡ እተረኽበ ገንዘብ እናጐደለ ይኸይድ፣ ብኢድ ዝእከብ ግና እናበዝሐ ይኸይድ። ነዊሕ ትጽቢት ንልቢ የማህምኖ፣ እተፈጸመ ድሌት ግና ኦም ህይወት እዩ። ነቲ ቓል ዝንዕቆ ንነፍሱ የጥፋ፣ ነቲ ትእዛዝ ዝፈርሆ ግና ኪከሓስ እዩ። ካብ ወጽመድ ሞት ምእንቲ ኸተምልጥሲ ሕጊ ጠቢብ ናይ ህይወት ፈልፋሊ እዩ። ጽቡቕ ምስትውዓል መጎስ ይህብ፣ መገዲ ጠለምቲ ግና ተራር እያ። ኣእምሮኛ ሰብ ብምስትውዓል ይዓይ፣ ዓሻ ግና ዕሽነት ይዝርግሕ። ርሲእ ልኡኽ ኣብ እከይ ይወድቕ፣ እሙን መልእኽተኛ ግና ጥዕና እዩ። ነቲ ተግሳጽ ዘይቅበል ሰብ ድኽነትን ነውርን ይጸንሖ፣ መግናሕቲ ዝቕበል ግና ይኸብር። እተፈጸመ ድሌት ንነፍሲ ጥዑም እዩ፣ ዓያሱ ግና ካብ እከይ ምርሓቕ ጽያፎም እዩ። ምስ ጠይባን ዝመላለስ ጠቢብ ይኸውን፣ ምስ ዓያሱ ዝመላለስ ግና ሕሱም ይኸውን። ንሓጣን ሕሰም የባርሮም፣ ጻድቃን ግና ብሰና ይፍደዩ። ደጊ ሰብ ንደቂ ደቁ የውርሶም፣ ሃብቲ ሓጥእ ግና ንጻድቕ ይዕቈረሉ። ድኻታት ተሓረስዎ በዱ ብዙሕ ስሳይ ይርከቦ፣ ሰኣን ዕቅንዕና ዝጠፍኡ ግና ኣለዉ። ብሸቦጥ ዘይገርፍ ንውሉዱ ይጸልኦ፣ ዘፍቅሮ ግና ኣንግሁ ይቐጽዖ። ጻድቕ ክሳዕ ዝጸግብ ይበልዕ፣ ከብዲ ሓጣን ግና ይጠሚ።